ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 18 ታሕሳስ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ምስ ወራሲ ዓራት ኣቡዳቢ ኣብ ምድንፋዕ ክልተኣዊ ዝምድና ዘትዩ። ኣብ ዞባ ደቡብ ኣብ ዝተተኽለ ኣስታት 1.4 ሚልዮን ፈልስታት 76 ሚእታዊት ጸዲቑ። ኣብ ዞባ ማእከል ብስርዓተ ጂኦግራፊያዊ ሓበሬታ ዝሰልጠኑ 130 ኣባላት ተመሪቖም። ኣብ ሶማልያ ብደብዳብ ኣሜሪካ ኣብ ልዕሊ 60 ሽበራውያን ተቐቲሎም። ፈረንሳ ንምትእኽኻብ ሃገራት ሳሕል ተወሳኺ 50 ሚልዮን ዩሮ ደገፍ ከም እትገብር ኣፍሊጣ። ኣብ ኮሎምቢያ ዕጡቕ ተቓዋሚ ሓይሊ ELN በይናዊ ተኹሲ ናይ ምቁራጽ ስጉምቲ ወሲዱ። ፕረዚደንት ኢሳያስ ኣፈወርቂ ትማሊ 17 ታሕሳስ ኣብ ኣዳራሽ ቤተ መንግስቲ ኣቡዳቢ ምስ ወራሲ ዓራትን ምኽትል ላዕለዋይ ኣዛዚ ሰራዊት ምክልኻል ሕቡራት ኢማራት ዓረብን ሼኽ መሓመድ ቢን ዛይድ ኣልናህያን ተራኺቡ ኣብ ገስጋስን ምድንፋዕን ክልተኣዊ ናይ ምትሕግጋዝ ዝምድና ሰፊሕ ዘተ ኣካይዱ። ፕረዚደንት ኢሳያስን ሼኽ መሓመድ ቢን ዛይድን ኣብቲ ብቐንዱ ዝምድናታት ኤርትራን ሕቡራት ኢማራት ዓረብን ኣብ ፖለቲካዊ፣ ቁጠባውን ማሕበራውን መዳያት ንምዕዛዝ ዘካየድዎ ዝርርብ፣ ኣብ ምዕባለታት ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት እውን ሓሳብ ንሓሳብ ተለዋዊጦም። ፕረዚደንት ኢሳያስ ናይ ስራሕ ምብጻሕ ንምፍጻም ትማሊ ኣብ ሰዓታት ንግሆ ኣቡዳቢ ኣብ ዝኣተወሉ፣ ወራሲ ዓራትን ምኽትል ላዕለዋይ ኣዛዚ ሰራዊት ምክልኻል ሕቡራት ኢማራት ዓረብን ሼኽ መሓመድ ቢን ዛይድ ኣልናህያን ዝርከቦም ላዕለዎት ሰብ መዚ ድሙቕ ኣቀባብላ ገይሮምሉ። ብዝተፈላለዩ ኣካላት ዝትግበር መደብ ምግራብ ሓምላይ ሽፋን መሬት ናብ ንቡር ብምምላስ ፈግረ መሬት ንምክልኻልን ክሊማዊ ለውጢ ንምውጋድን ልዑል ኣበርክቶ እዩ ዘለዎ። ስለ ዝኾነ ድማ ኩሉ ኣካል ሕብረተሰብ ዕቱብ ኣቓልቦ ሂቡ ክሰርሓሉ፣ ኣግራብ ንዘብረሱ ድማ ግቡእ ስጉምቲ ክውሰድ ብቐጻሊ እዩ መዘኻኸሪ ዝቐርብ። ኣብዚ ዓመት እዚ ኣብ ዞባ ደቡብ ካብ ዝተተኽለ ፈልስታት ልዕሊ ሰለስተ ርብዒ ከም ዝጸደቐ ተሓቢሩ ኣሎ። ወኪል ኤሪና ግደይ ወልዳይን ተወሳኺ ጸብጻብ ኣለዋ። ኣርሴማ ኣስመሮም። ኣብ ዞባ ደቡብ ኣብ ዝዛዘም ዘሎ 2018 ካብ ዝተተኽለ ኣስታት 1.4 ሚልዮን ፈልስታት ኣግራብ 76 ሚእታዊት ከም ዝጸደቐ ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ገሊጹ። ኣቶ ገብረ ሚካኤል በርሀ ብ14 ታሕሳስ ኣብ ከተማ መንደፈራ ኣብ ዝተኻየደ ግምጋማዊ ኣኼባ ኣብ ዘቕረቦ ጸብጻብ፣ ኣብ ኩለን መደበራት ፈልሲ ካብ ዝተዳለወ ኣስታት 1.6 ሚልዮን ፈልስታት ኣግራብ ኣስታት 1,390,000 ማለት 90 ሚእታዊት ብውልቀ ገረብቲ፣ ብትካላት መንግስቲ፣ ኣብያተ እምነት፣ ኮሙን ሰራዊትን ከም እተተኽለ ኣብሪሆም። ጎኒ ጎኒ እቲ ናይ ምግራብ ንጥፈታት ኣብ ኩለን ንኡስ ዞባታት 575 ሄክታር ማይ ኩዖታት ብቕናታዊ ዛላታት ክፍወስ እንከሎ፣ 1263 ሜተር ኪዩብ ከትሪ ከም እተሰርሐ ዝጠቐሰ ኣቶ ገብረ ሚካኤል፣ ዝተተኽለ ኣግራብ ንኽዓብን ንኽስስንን ሕብረተሰብ ክከናኸኖን ሕዛእቲ ከስፍሕን ኣዘኻኺሩ። ሓላፊ ምቁጽጻር ሃብቲ ገረብን እንስሳት ዘገዳምን ኣብቲ ዞባ ኣቶ ገዛኢ ያዕቆብ ብወገኑ፣ ንምብራስ ኣግራብን ንምክልኻሉ ዝሰላሰል ዘሎ ዕማማትን ገስጋሱን ብዝምልከት ኣብ ዘቕረቦ ጸብጻብ፣ ኣብዚ ዘይሕጋዊ ተግባራት ተዋፊሮም ኣብ ልዕሊ ዝተረኽቡ ሕጋዊ ስጉምቲ ከም እተወስደን ብዝሓየለ ከም ዝቕጽልን ገሊጹ። ተሳተፍቲ ብወገኖም፣ ኣግራብን እንስሳት ዘገዳምን ናብ ንቡር ክምለሱን ክስስኑን እንተኾይኖም፣ ቀረብ ኣማራጺ ጸዓት ቆላሕታ ክግበረሉ፣ ምቋም ሕዛእቲ ክተባባዕን ክድፍኣሉን፣ ከምኡውን ናይ ምብራኽ ንቕሓት ጎስጓሳት ስሩዕ መደብ ክወጻሉን ቁጽሪ ኣባላት ሓለዋ ገረብን እንስሳት ዘገዳምን ክዓብን ተላብዮም። ዋና ኣካያዲ ስራሕ በዓል ስልጣን ኣግራብን እንስሳት ዘገዳምን ኣቶ ኣብርሃ ጋርዛ ኣብ ዘስምዖ ቃል፣ ኣባላት እቲ በዓል መዚ ኣንጻር ምድረ በዳነትን ብርሰት ኣግራብን ሒዞሞ ዘለዉ ድርብ ሓላፍነት ብዝሓየለ ክሰርሕሉ፣ ኣብቲ ዝካየድ ናይ ዳግመ ምግራብ መደባት ድማ ሓደጋ ምጽናት ኣንጸላልይዎም ዝርከቡ መበቆላውያን ኣግራብ ቆላሕታ ክግበረሎም ኣተሓሳሲቡ። ኣብ ዞባ ማእከል ብኳንቱም ዝተባህለ ስርዓተ ጂኦግራፊያዊ ሓበሬታ ንሓደ ወርሒ ብክልሰ ሓሳብን ግብርን ዝሰልጠኑ 51 ደቂ ኣንስትዮ ዝርከቦም 130 ኣባላት ክፍሊ ሕርሻን መሬትን ብ17 ታሕሳስ ተመሪቖም። ዋና ዳይሬክተር ናይቲ ክፍሊ ኣቶ ሃይለ ሚካኤል ኢዮብ ኣብ ስነ ስርዓት መመረቕታ ኣብ ዘስምዖ ቃል፣ እቲ ስልጠና ኣብ ምዕዋት መስርሕ ምዝርጋሕ ሕርሻዊ ስእሊ ንጥፈታት ብሓፈሻ፣ ኣብ ምቁጽጻር ልምዓት ቡቕልን ምስሳን ጥሪትን፣ ከምኡውን ምርግጋጽ ቀረብ ማይን ካልእ ሕርሻዊ መዳያት ጽፉፍ መጽናዕቲ ንምቕራብ ዝሕግዝ ምዃኑ ገሊጹ። ሚኒስተር ሕርሻ ኣቶ ኣረፋይነ በርሀ ድማ፣ ሰልጠንቲ ዝቐሰምዎ ስልጠናን ዘቕረብዎ መጽናዕታዊ ጽሑፋትን ነቲ ኣብ ባይታ ዝስርሓሉ ዘሎ ገዚፍ ሕርሻዊ ስርሓት ዝድርዕ ምዃኑ ብምሕባር፣ ኣገዳስነቱ ኣብ ግምት ኣትዩ ሚኒስትሪ ሕርሻ ብዝሓየለን ዝተዋሃደን መልክዕ ክቕጽሎ ምዃኑ ኣረጋጊጹ። ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውልያይ ብወገኑ፣ እቲ ስልጠና ንመንእሰያት ዘማእከለ ብምዃኑ፣ ንምድንፋዕን ቀጻልነትን ናይቲ ዕማም ዘነጽር ምዃኑ ብምጥቃስ፣ ከምዚ ዓይነት መደባት ንምዕዋት ድልውነት ምምሕዳር ዞባ ኣረጋጊጹ። ሰልጠንቲ ብወገኖም፣ ብመሰረት'ቲ ዝቐሰምዎ ስልጠና ዘዳለውዎ ንስርዓተ ሕርሻዊ ካርታ ብመንጽር ልክዕነቱ፣ ስፍሓቱን ርሕቀቱን ዘንጸባርቕ መጽናዕታዊ ጽሑፍ ኣቕሪቦም። ጨንፈር ሚኒስትሪ ጥዕና ዞባ ዓንሰባ፣ ጥዕና ተምሃሮ ብምውሓስ ኣካዳሚያዊ ውጽኢቶም ክብ ንምባል ብቐንዱ ኣብ መርመራታት ኣዒንትን ኣስናንን ዘተኮረ ወፍሪ ኣካይዱ። ዕላማ ናይቲ ኣብ ንኡስ ዞባታት ሓልሓል፣ ኣስማጥ፣ ሓጋዝ፣ ሃበሮ፣ ዒላ በርዒድን ገለብን ዝተኻየደ ንጥፈት፣ ኣብ ጥዕና ዝረኣዩ ጸገማት ኣለሊኻ ሕክምናዊ ሓገዛት ንምሃብን ጎስጓሳት ንምክያድን ምንባሩ ካብቲ ጨንፈር ዝተረኽበ ሓበሬታ ኣነጺሩ። በቲ መደብ መሰረት፣ ኣብ ማእከላይ ደረጃ ልዕሊ 11,000 ተምሃሮ መርመራታት ዓይኒ ክግበረሎም እንከሎ፣ ናይ ምርኣይ ጸገም ዝጸንሖም 167 ከም እተለለዩ፣ ካብኣቶም ድማ 39 ብነጻ መነጽር ክወሃቦም እንከሎ፣ 37 ንዝለዓለ ሕክምና ከም እተላእኩ ተፈሊጡ። ብዘይካዚ፣ መርመራ ስኒ ካብ ዝተገብረሎም ኣስታት 6,000 ተምሃሮ፣ ልዕሊ 4,000 ዝተፈላለየ ጸገማት ከም ዝጸንሖምን ዘድሊ ምኽሪ ከም እተዋህቦምን ሓበሬታ እቲ ጨንፈር ብተወሳኺ ኣነጺሩ። እቲ ኣብ 2015 ዝተጀመረ መደብ ድሮ ስሩዕ ዓመታዊ መደብ ኮይኑ ካብ ዝትግበር ሎሚ ዓመት ራብዓይ ዓመቱ እዩ። እቲ ብደረጃ ዞባ ዝካየድ ጥዕናዊ ዳህሳስ ኣብተን ዝተረፋ ንኡስ ዞባታት ከረን፣ ዓተከሌዛንን ሓመልማሎን እውን ክካየድ ምዃኑ ተፈሊጡ ኣሎ። ምስ ደረጃ ምዕባለ ዓለም ብምስጓም መስርሕ ምምሃርን ምስትምሃርን ንምሕያል ካብ ዝካየድ ጻዕርታት ሓደ ምስፋሕ ዝርግሐ ተጠቃምነት ዲጂታላዊ ኣብያተ ንባብ እዩ። ከም ውጽኢቱ ድማ ኣብ ዞባ ማእከል እቲ ተጠቃምነት ናብ 85 ሚእታዊት በጺሑ ኣሎ። ንጸብጻብ ዮናታን የዕብዮ፣ ፍርቱና ዓንዶም። ኣብ ዞባ ማእከል ተጠቃምነት ዲጂታላዊ ኣብያተ ንባብ ኣብ ኣብያተ ትምህርቲ መባእታን ማእከላይን ደረጃ 85 ሚእታዊት ከም ዝበጽሐ ጨንፈር ሚኒስትሪ ትምህርቲ ኣፍሊጡ። ኣብቲ ጨንፈር ሓላፊ መሰረታዊ ትምህርትን ቅድመ ትምህርትን መምህር መስፍን ወልደስላሴ ነዚ ዝገለጸ፣ ሚኒስትሪ ትምህርትን ዲጂታል ቤት ንባብ ሮራን ዘበርከትዎን 30 ኮምፒውተራት ንመባእታን ማእከላይን ደረጃ ቤት ትምህርቲ 24 ጉንበት ኣብ ዝተረከባሉ ስነ ስርዓት እዩ። ኣብ ከተማ ጥራይ ዘይኮነ፣ ኣብ ገጠራት ኣብቲ ዝረሓቐ በዓል ጉልዒ ከይተረፈ ኣለወና። እዚ በዓል ዓዜን ናይ ካርነሽም ኣለዋና። ኣብ ሓያለ ገጠራት ኣሎ፣ ዋላ በዚ ንኡስ ዞባ በሪኽ እውን ኣለና። ንተምሃሮ ብዓቢኡ መማህራን ኣብቲ ምምሃር ምስትምሃር፣ ከምዚ ግበሩ፣ ከምዚ ጌርኩም ዕዮ ገዛ ስርሑ ወይ ካልእ ኣሳይመንት ክህብዎም ከሎ ኣዝዩ ሓጋዚ እዩ። ምኽንያቱ ኣብኡ ዘየለ ስለ ዘየለ፣ እቶም ቆልዑ ከይተሸገሩ ነቲ ዝደልይዎ መጽሓፍቲ ረኺቦም በቲ መማህራን ዝደልይዎ ክመሃሩን ባዕሎም ነብሶም ክኽእሉን ከጽንዑን ስለ ዝኽእሉ፣ ICT መወዳድርቲ ይብሉን፣ ሓጋዚ እዩ። ንምምሃር ምስትምሃር ኣዝዩ ሓጋዚ እዩ። ብፍላይ ምስዚ ሕጂ ናይ ታብሌት፣ ሞባይላት ዘሎ ኣብኡ ዳውንሎድ ገይሮም ኣብ ገዝኦም ቦርሳ ከይተሰከሙ ብኣ ከንብቡን ከጽንዑን ስለ ዝኽእሉ ኣዝዩ ሓጋዚ እዩ። ብጣዕሚ ሓጋዚ እዩ። እቶም ኮምፒውተራት ኣብ መስርሕ ምምሃርን ምስትምሃርን ዘሎ ሃጓፋት ኣብ ምምላእ ኣስተዋጽኦ ከም ዝገብራ ዘለዎ ጽኑዕ እምነት ገሊጹ፣ ብዘይካ ኣብ ቀጽሪ ቤት ትምህርቲ ክሳብ 200 ሜትሮ ዝርሕቕ ተገልጋሊ እውን ብመገዲ ዋይፋይ ተጠቃሚ ክኸውን ከም ዝኽእል ሓቢሩ። ኣመሓዳሪት ንኡስ ዞባ ጎዳይፍ ወይዘሮ ትብለጽ ተወልደ ድማ፣ ምትእትታው ዲጂታላዊ ቤት ንባብ ኣብ ምሕያል ብቕዓት ተምሃሮ ብሓፈሻ፣ ምክትታል ዕቤት ትምህርቲ ድማ ብፍላይ ዝህልዎ ኣበርክቶ ርዱእ ምዃኑ ብምጥቃስ፣ ማሕበረ ኮማት በብከባቢአን ነዚ ተበግሶ እዚ ከደንፍዓ ኣዘኻኺራ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ካብ ሆስፒታል ዓሰብን ማእከል ክንክን ጥዕናን ኣደን ህጻንን ዝተዋጽኡ ኣባላቱ በብእዋኑ ኣብ ዝተኣታቶ ዘሎ ሜላታት ምክልኻል HIV ኤድስ ዘተኮረ ስልጠና ወዲቡ። እቲ ን10 መዓልቲ ዝተዋህበ ስልጠና ብቐንዱ ኣብ ምኽርን ማዕዳን ብምድሃብ ብክልሰ ሓሳብን ግብርን ዝተሰነየ እዩ ነይሩ። ኣብቲ ጨንፈር ሓላፊ ኣሃዱ ጎስጓስን ሓበሬታን ኣቶ መሓመድ ናጉስ ኣብ ዘስምዖ ቃል፣ ኣብቲ ዞባ ተዋፊሮም ዝርከቡ ሞያውያን ኣፍልጦኦም ዝያዳ ንኽሰፍሕ ተመሳሳሊ ስልጠናታት ብዝለዓለ ከም ዝድፈኣሉ ሓቢሩ። ሓላፊ ጨንፈር ኣቶ ኣሰፋው ነጋሲ ብወገኑ፣ ሰልጠንቲ ዝቐሰምዎ ትምህርቲ ኣብ ዕለታዊ ስርሖም ዘለዎ ኣበርክቶ ልዑል ምዃኑ ብምጥቃስ፣ ብግብራዊ ስራሕ ዝያዳ ከህብትምዎ ኣዘኻኺሩ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣሜሪካ ምስ ፈደራላዊ መንግስቲ ሶማልያ ብምትሕብባር ብ15ን 16ን ታሕሳስ ኣብ ደቡባዊ ሶማልያ ኣብ ዘካየደቶ ደብዳብ ነፈርቲ ኲናት ብውሕዱ 62 ሽበራውያን ከም እተቐትሉ ተቓሊሑ። ሚኒስትሪ ምክልኻል ኣሜሪካ ብ17 ታሕሳስ ኣብ ዘውፅኦ መግለጺ፣ እቲ ደብዳብ ብመጽናዕቲ ዝተደገፈ ምንባሩ ብምሕባር፣ ኣብ ልዕሊ በርጌስ ዝወረደ ጉድኣት ከም ዘየለ ኣነጺሩ። እቲ ሽዱሽተ መጥቃዕትታት ጋንዳርሽ ተባሂሉ ኣብ ዝጽዋዕ ከባቢታት ዞባ ባናዲር ከም እተኻየደ ዝገለጸ ፔንታጎን፣ ብ15 ታሕሳስ 34፣ ብ16 ታሕሳስ ድማ 28 ሽበራውያን ከም እተቐትሉ ኣረዲኡ። ኣሜሪካ ኣብ ልዕሊ ኣብታ ሃገር ዝንቀሳቐስ ሽበራዊ ሓይሊ ኣልሸባብ ተኸታታሊ መጥቃዕቲ ኣየር ከም እተካይድ ይፍለጥ። ዝሓለፈ ወርሒ ሕዳር ብዝተኻየደ ተመሳሳሊ መጥቃዕቲ ኣየር ብውሕዱ 37 ኣባላት ሽበራዊ ሓይሊ ኣልሸባብ ከም እተቐትሉ ጸብጻባት ይጠቕሱ። ፈረንሳ ነተን ኣንጻር ኣብ ዞባ ሳሕል ዝንቀሳቐሱ ሽበራውያን ንምቅላስ ብG5 ዝጽዋዕ ውድብ ዝመስረታ ሃገራት ተወሳኺ 50 ሚልዮን ዩሮ ፊናንሳዊ ደገፍ ከም እትገብር ኣፍሊጣ። ፕሬዚደንት ፈረንሳ ኢማኑኤል ማክሮን ብ17 ታሕሳስ ምስ ኣብ ፈረንሳ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ፕሬዚደንት ቡርኪና ፋሶ ኣብ ዘካየዶ ቀጥታዊ ርክብ እዩ ነዚ መብጽዓ እዚ ኣትዩ። ፕሬዚደንት ሮች ማርክ ኣብ ዝሃቦ መግለጺ፣ ስግኣት ሽበራውያን ሓይልታት ኣብ ምዕራብ ኣፍሪቃ ቅልጡፍ ስጉምቲ ክውሰደሉ ከም ዘድሊ ብምሕባር፣ ሽበራውያን ሓይልታት ብሰንኪ ዝፈጠርዎ ስግኣት ኣብ ምብራቓዊ ሸነኽ ዞባ ሳሕልን ሰሜናዊ ቡርኪና ፋሶን ልዕሊ 600 ኣብያተ ትምህርቲ ከም እተዓጽዋ ኣረዲኡ። ክልቲኦም መራሕቲ ፈረንሳ ንህንጸት ንናይጄርያ፣ ኒጀር፣ በኒንን ቡርኪና ፋሶን ዘራኽብ መስመር ባቡር ምድሪ ዝውዕል ተወሳኺ ፊናንሳዊ ደገፍ ክትምጡ፣ ኣብ ርሑቕ ከባቢታት ንዘሎ ኣገልግሎታት ኤሌክትሪክ፣ ማይን ምምዕባል ክኢላዊ ዓቕሚ ሰብን ድማ ወፍሪ ክትገብር ዘኽእል ስምምዕ ከም ዝኸተሙ ተገሊጹ። ኣንጻር ሽበራ ዝቖመ ውድብ ሃገራት G5 ንቡርኪና ፋሶ፣ ማሊ፣ ጫድ፣ ኒጀርን ማውሪታንያን ይሓቁፍ። ፈረንሳ ቀዲማ እውን ተመሳሳሊ ምወላ ነተን ሃገራት ጌራ ምንባራ ዝሕብሩ ጸብጻባት፣ ኣሜሪካ ብወገና ናይ ዕጥቅን ስንቅን ከምኡውን ስልጠና ኣባላት ሰራዊት ከም እተካይድን ደገፍ ናይ ኣየር መጥቃዕቲ ከም እትገብርን ምግላጻ ይፍለጥ። እንተኾነ ግን ናብቲ ዞባ ዝካየድ ዘሎ ልዑል መጠን ግዳማዊ ምትእትታው ንቁጽሪ ሽበራውያን ሓይልታት ከየዛይዶ ዘስግእ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። ኣብ ኮሎምቢያ ካብ ዝዓበዩ ተቃወምቲ ሓይልታት ምዃኑ ዝግለጽ ELN ምስ ጽምብል በዓል ልደትን ሓድሽ ዓመትን ብምትእስሳር ን12 መዓልታት ዝጸንሕ በይናዊ ተኹሲ ናይ ምቁራጽ ስጉምቲ ክወስድ ምዃኑ ብ17 ታሕሳስ ኣፍሊጡ። እቲ ዕጡቕ ተቃዋሚ ሓይሊ ብዘይካዚ ንዓሰርተታት ዓመታት ዘካየዶ ዕጥቃዊ ቃልሲ ደው ንምባል ምስ መንግስቲ ኮሎምቢያ ዝጀመሮ መስርሕ ዝርርብ ሰላም ንምቕጻል ዘለዎ ድሌት ኣነጺሩ ኣሎ። እንተኾነ ግን ፕሬዚደንት ኮሎምቢያ ኢቫን ደኩ ብ17 ታሕሳስ ኣብ ዝሃቦ መግለጺ፣ ምስቲ ዕጡቕ ሓይሊ ዝካየድ ዝርርብ ክቕጽል እንተኾይኑ ዘካይዶ ዘሎ ተጻብኦታት ከቋርጾ፣ ከምኡውን ጨዊዎም ንዘሎ ብምልኦም ነጻ ክለቅቕን ፈቖዶ ተዘርጊሖም ንዝርከቡ ኣባላቱ ናብ ሓደ ጂኦግራፋዊ ከባቢ ክጥርንፍን ዝብል ቅድመ ኩነት ኣምጺኡ ኣሎ። ዕጡቕ ሓይሊ ELN ብፕሬዚደንት ኹዋን ማኑኤል ሳንቶስ ምስ ዝምራሕ ዝነበረ መንግስቲ ኮሎምቢያ ዝርርብ ሰላም ጀሚሩ እኳ እንተነበረ፣ ኣብ ዝሓለፈ ወርሒ ነሓሰ ስልጣን ዝተረከበ ፕሬዚደንት ኢቫን ደኩ ግን እቲ ዕጡቕ ሓይሊ ንዝቐረበ ቅድመ ኩነት ከተግብር ፍቓደኛ ክሳብ ዘይኮነ ዝካየድ ዝነበረ ዝርርብ ሰላም ከቋርጽ እዩ ትእዛዝ ኣመሓላሊፉ። ኣብ 1964 ዝተመስረተ ዕጡቕ ሓይሊ ELN ኣስታት 2000 ኣባላት ከም ዘለዎ፣ ንጥፈታቱ ንምውዋል ድማ ኣገደስቲ ሰባት ብምጭዋይ መባድልቲ ገንዘብ ከም ዝሓትት፣ ዘይሕጋዊ ዕደና ከም ዘካይድ፣ ከምኡ እውን ኣብ ዘይሕጋዊ ንግዲ ዕጸ ፋርስ ከም ዝሳተፍ እዮም መንግስቲ ኮሎምቢያን ምስቲ ሃገር ቅርበት ዘለዎም ተንተንትን ዝሕብሩ። ኣብ ሜክሲኮ ካብ ዝርከቡ ንጡፋት እሳተ ጎመራታት ሓደ ምዃኑ ዝግለጽ እምባ ፖፖካታፔትል ብ15ን 16ን ታሕሳስ ብምንታጉ ሰብኣውን ንዋታውን ክሳራታት ከየስዕብ ተሰጊኡ ከም ዘሎ ተገሊጹ። እቲ እሳተ ጎመራ ልዕሊ 2 ኪሎ ሜተር ዝዓረገ ከቢድ ዒግታ ትክን ደሮናን ከምኡ እውን ዝመኸኸ ኣኻውሕ ከም ዝተፍአ ተገሊጹ። በዚ ዝሰግኡ ሰብ መዚ ሲቪላዊ ድሕነት ሜክሲኮ ነበርቲ ናይቲ ከባቢ ናብ ውሑስ ከባቢ ክግዕዙ ጸዊዖም። መንግስቲ ጃፓን ኣብ ናይ 2019 ባጀቱ ኣብ ምምዕባል ቴክኖሎጂ ዝበራ መካይን ዝውዕል 40 ሚልዮን ዶላር ከም ዝሰልዐ ኣፍሊጡ። ብዘይካዚ ጃፓን ምስ ምምዕባልቲ ቴክኖሎጂ ምትእስሳር ካብ ዘለዎም ጽላታትን ዝተዋጽአት ኮሚቴ እውን ኣቑማ ኣላ። እዚ መንግስቲ ጃፓን ከም ዝስልዖ ገሊጽዎ ዘሎ መጠን ገንዘብ ውሑድ እኳ እንተኾነ፣ እቲ ብድሩት መጠን ዝሰላሰል ዝነበረ ቴክኖሎጂ ንኣውፈርቲ ማራኺ ክኸውን ኣዝዩ ሓጋዚ ምዃኑ ክኢላታት ይሕብሩ። ድሮ ኩባንያታት መፍረ መካይንን ሓድሽ ቴክኖሎጂን ተሽከርከርትን ኣሜሪካ፣ ቻይናን ኤውሮጳን ዝበራ መካይን ብምምዕባል ንፈተነ ከም ዘቕረባ ይግለጽ። ነዚ ሰዓት ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ዝቕጽል ፈነወ ኤሪ ተኸታተሉ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ። ንምክትታልኩም ብኽብሪ ዝዕድም ሄኖክ ስምዖን። ስልጠና ዳንነት ኩዕሶ ሰኪዐት ተኻይዱ። ሃገራዊ ፌደሬሽን ኩዕሶ ሰኪዐት ኤርትራ ከም መቐጸልታ ናይቲ ክኢላዊ ዓቕሚ ሰብ እቲ ዓውዲ ንምምዕባል ዘካይዶ ዘሎ ጻዕሪ፣ ኣብ ኣስመራ ብምትሕብባር ሃገራዊ ኦሎምፒክ ኤርትራ ክህቦ ዝጸንሐ ኣብ ካልኣይ ደረጃ ዝተመርኮሰ ናይ ዳንነት ስልጠና ተዛዚሙ። እቲ ብክልሰ ሓሳብን ግብርን ካብ ዕለት 10 ክሳብ 14 ሕዳር ንሓሙሽተ መዓልታት ዝተዋህበ ስልጠና፣ ካብ ኩለን ዞባታትን ሚኒስትሪ ምክልኻልን ትምህርትን ዝተዋጽኡ ክልተ ደቂ ኣንስትዮ ዝርከብዎም 17 ሰልጠንቲ ተሳቲፎሞ። እቲ ብሓላፊ ዳንነት ኣብ ሃገራዊ ፌደሬሽን ኩዕሶ ሰኪዐት ኤርትራ ዮናስ ነጋሽ ዝተዋህበ ስልጠና፣ ኣብ ዘመናዊ ሕግታት ኩዕሶ ሰኪዐት ኣተሓሕዛ ቦታን ዝተመርኮሰ ኮይኑ፣ ፈተና ናይ ፊዚካል ብቕዓት ዳያኑ ዘጠቓለለ እዩ። ኣብ መዛዘሚ እቲ መደብ ሰልጠንቲ ዝተዳለወሎም ወረቐት ምስክር ካብ ኢድ ፕረዚደንት ሃገራዊ ኦሎምፒክ ኤርትራ ልኡል ፍስሃየ ካልኦት ሓለፍትን ክቕበሉ እንከለዉ፣ ነቲ ዝወሰድዎ ስልጠና ኣብ መጻኢ ብግብራዊ ስራሕ ዝያዳ ብምምዕባል ኣብ ናይ ኣህጉር ዝካየድ ውድድራት ተሳትፎኦም ከሐይሉ ኣበርክቶኦም ከዕዝዙን መዘኻኸሪ ቀሪብዎም። ብፈደረሽን ባይታ ቴኒስ ኤርትራ ዝተወደበ ኣብ መንጎ ናይ ደንበ ሰምበልን ቤተ ገርግሽን መንእሰያት ተጻወትቲ ክልቲኡ ጾታ ውድድር ይካየድ ኣሎ። እዚ ውድድር ካብ 11 ሕዳር ጀሚሩ ዝካየድ ዘሎ ኮይኑ፣ ብኣለይቲ ጎይትኦም ሓድጉ፣ ኣቤል ነጋስን ሞጎስ ዜናን እንዳተመርሐ፣ ትሕቲ 18 ዓመት ዝዕድሚኦም ኣብ መጻወቲ ሜዳታት ባይታ ቴኒስ ደንበ ሰምበልን ቤተ ገርግሽን ዝጻወቱ ተማሃሮ ዘካይድዎ ዘለዉ ናይ ፈለማ መደብ ውድድር እዩ። ዛጊት ክሳብ ብቕድሚ ትማሊ ሰንበት 16 ታሕሳስ ዝተረኽበ ውጽኢት፣ ደቂ ተባዕትዮ ኣብ ክልተ ጉጅለታት ተኸፋፊሎም ካብ ዝተጋጠሙ 18 ተጻወትቲ፣ ኬብሮን ዳንኤል፣ ዮናታን ተስፋ ገርግሽ፣ ያዕቆብ ዳዊትን ቶማስ ፍስሃየን ካብ ቀዳማይ ጉጅለ፣ ናኦድ ሃብቶም፣ እሰይ ገብረሂወት፣ ክብሮም ወልደብርሃንን ሳሙኤል ዑቕባይን ድማ ካብ ካልኣይ ጉጅለ ናብ ዝቕጽል ሓሊፎም ዘለዉ እዮም። ኣብ ናይ ደቂ ኣንስትዮ እውን ብተመሳሳሊ ኣብ ክልተ ጉጅለታት ተኸፋፊለን ውድድረን ከካይዳ እየን። በዚ መሰረት ኣብ ቀዳማይ ጉጅለ ህያብ ተስፋ ገርግሽ፣ ሰላም ኣስመሮም፣ ናኣሚ ደበሳይ፣ ደሊና ተኸስተ፣ ሰላም ተወልደ መድህንን ዲቮራ የማንን፣ ኣብ ካልኣይ ጉጅለ ድማ ሉልያ ዮሃንስ፣ ሜላ ሲና፣ ዮሳን መሓሪ፣ ሳሮን ልኡልን ሜላትን ኣብ ውድድር ክጽመዳ እየን። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ምስ ዝተረፉ መደባት ሰላም።